ኣብ ውሽጢ ዋትሳፕ ናይ ነፃ ዝኾነ ሕቶታት ክምልሰልና ከም ዝኽእል AI ከም ዘሎ ትፈልጡ ነርኩም። እዚ ጥራሕ ዘይኮነ ከዓ ወላ ስእሊ ሂብና ኤዲት ግበርና ክንብላ ንኽእል ኢና። ኩሉ እዚ ኣብ ውሽጢ ዋትሳፕ እዩ። ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ብዛዕባ ዋትሳፕ ኣብኡ ዘሎ AI ከመይ ንጥቀመሉ፣ ፕላስ ተወሰኽቲ ቲፕስ ኤንድ ትሪክስ ኣብ ኮመንት መፀና ነበረ ዝተፈላለዩ ሕቶታት። ንኣብነት ገለገለ ስእሊ ናብ ዋትሳፕና ምስ መፀ ካብ ግሩፕ ኾን ካብ ዝኾነ ሰብ ባዕሉ ናብ ጋላሪ ናተይ ሴቭ እናኾነስ ቦታ ውዳእ ኣልያ ኣሎ። ስለዚ ባዕሉ ሴቭ ከም ዘይኮን ክገብሮ ደልየ ድብል ሕቶታት መፂና ነይሩ። ስለዚ ኩለን እዚአን ድማ ሎማዓንቲ ክንምልሰን ኢና። ስለዚ ቅድሚ ምጅማርና ሳብስክራይብ ምግባር ኣይትረስዑ። ዝኾነ ሕቶታት ምስ ዘለወኩም ድማ ሕጂ እውን ኣብ ኮመንት ግረፉልና፣ ብዝተኻእለና ከምዚ ቪድዮ መልክዕ ኣምፂና ክንምልሶ ኢና። ስለዚ መጀመርታ ክልተ ጥቕሚ ናይ ሜታ AI ክንርኢ ኢና። ሜታ AI ድማ ኣብ ውሽጢ ዋትሳፕ ኢንተግሬትድ ኮይኑ ወይ እውን ኣትዩ ዘሎ AI እዩ። ስለዚ ነዚ AI ቀዳማይ ክንጥቀመሉ ንኽእል መገዲ ከመይ እዩ? ናብ ዝኾነ ሰብ መልእኽቲ ክንሰድድ ክንደሊ ከለና ወይ እውን ኣብ ዝኾነ ግሩፕ መልእኽቲ ክንሰዳድድ ከለና ዝኾነ ሕቶ ምስ ዝህልወና ናብ ቻትጂፒቲ ወይ ናብ ጉግል ከይድና ካብ ንሓተት ዳይሬክትሊ ኣብቲ ቻት ወይ ድማ ኣብቲ ቻት ንዛረበሉ ንዕለሉ ዘለና @MetaAI ኢለ ዝኾነ ሕቶ ተሓቲተያ እታ AI መልሲ ክትበኒ እያ ማለት እዩ። እዚኣ ድማ ንረኣያ። ስለዚ ኣብ ዋትሳፕ ምስ ኣተኹ ኣብ ሓንቲ ቻት መፂአ ኣለኹ። ኣብዛ ቻት እዚኣ ድማ ሓንቲ ሕቶ ነይራትኒ። እዛ ሕቶ እዚኣ ክሓትት ክደሊ ከለኹ ነታ AI ማለት እዩ ከይወፃእኹ ካብ ዋትሳፕ፣ ኣብ ውሽጢ ዋትሳፕ ጥራሕ ኣይኮነን፣ ኣብ ውሽጢ እቲ ቻት ምስ ዝዛረቦ ሰብ ወይ እውን ኣብቲ ዝዛረቦ ግሩፕ እንከለኹ ኣት ምልክት ምስ ገበርኩ እዛ ሜታ AI ትብል ትመፀኒ እያ። ንዓ ድማ ጥውቓ። ስለዚ ዝኾነ ዝሓተትክዎ ሕቶ ወይ እውን ዝፀሓፍክዎ ነገር ሜታ AI መልሲ ክትበኒ እያ። So @MetaAI ኢለ ንኣብነት "What is the tallest building in the world?" ኢለ ሓቲተ ኣለኹ። እዚኣ ድማ ዳይሬክትሊ ኣብ ውሽጢ ቻት እንከለኹ ሙሉእ መልሲ ክትበኒ እያ። ከምዛ ትሪእዋ ዘለኹም the tallest building ገለ ኢላ ሙሉእ ዲቴይል መልሲ ሂባትኒ። ስለዚ ኣብ ውሽጢ ዝኾነ ግሩፕ ገለ ክጥዕም ዘጋጥመና ቻትጂፒቲ ከይድና ወይ ጉግል ከይድና ክንሰርች ንገብር ዳይሬክትሊ ኣብቲ ቻት ከለና @MetaAI ኢልና ዝኾነ ሕቶ ንሓታ ንኽእል ኢና። ኣት ትብል ምልክት ምስ ፀሓፍና ባዕላ ኣብታ ላዕሊ ሜታ AI ትብል ክትመፀና እያ። ከምዛ ኣብ ስክሪን ትሪእዋ ኣለኹም ኣት ኢለ ፅሒፈ ሜታ AI ትብል መፅያትኒ። ብድሕሪኡ ዝደለኽዎ ሕቶ ክሓታ ክእል ን ሙሉእ መልሲ ክትበኒ እያ። እዚኣ እታ ቀዳመይቲ ጥቕሚ ናይ ሜታ AI ንርኢ ኢና ሎማዓንቲ። ካልኣይቲ ድማ ስእሊ ኤዲት ምግባር እያ። ንኣብነት ሓንቲ ስእሊ ዝሰኣል እሞ ግን ድሕረይ ብዙሓት ሰባት ትህልዉ፣ እቶም ሰባት ካብታ ስእሊ ክኣልዮም ደሊ። እዚ ጥራሕ ዘይኮነ ዝኾነ ምቅያራት ግበርልና ንስእሊ ኤዲት ክንብላ ንኽእል ኢና። እዚኣ ግን ከም ሓንቲ ኣብነት ክንወስዳ ኢና ሎማዓንቲ። ነዚኣ ክገብር ድማ መጀመርታ ናብታ ሆም ስክሪን ክምለስ ኢና፣ ዋትሳፕ ማለት እዩ። ከምዛ ስክሪን ትሪእዋ ዘለኹም ኣብዛ ታሕቲ የማን ኩርናዕ እዚኣ ምልክት ኣላ፣ እዚኣ ናይ ሜታ AI ምልክት ማለት እዩ። So ኣብዛ ሜታ AI ምስ ኣተኹ እታ ደለኹዋ ስእሊ ክበ ነዛ ስእሊ ሂብና ኣለና። And ሓንቲ ስእሊ መሪፀ "Remove all the people in the background" ጥራሕ ኢለ። ዝኾነ ንውሕ ዝበለ ፕሮምፕት ምፅሓፍ ወይ ዝያዳ ምግላፅ ምሃብ እውን ኣየድልየናን እዩ። "Just remove all the people in the background" ኢላ ኩሎም እቶም ኣብ ባክግራውንድ ወይ ድማ ኣብ ድሕረይ ዘለዉ ሰባት ሪሙቭ ግበር እዮም ኢለ። And ኣብ ኣዝዩ ሓፂር ግዜ ድማ እታ ስእሊ ክሪኤት ገይራ ክትበኒ። So ከምዛ ስክሪን ትሪእዋ ኣለኹም ሓንቲ መስመር ጥራሕ ምፅሓፍ "Remove all the people in the background" ኢለ ጥራሕ ምፅሓፍ እቲ ባክግራውንድ ነበሩ ሰባት ኩሎም ኣልያቶም ከምዛ ትሪእዋ ኣለኹም ማለት እዩ። ስለዚ ዝኾነ ኤዲት ግበርልና ክንብላ ንኽእል ኢና ንሜታ AI። ኣብ ውሽጢ ዋትሳፕ ኣቲና ስእሊ ኤዲት ግበርልና ክንብላ ንኽእል ወይ እውን ዝኾነ ሕቶታት ምስ ዝህልወና ግን ኣብዚ ክንሓታ ንኽእል ኢና። እዛ ሜታ AI ካልእ ብዙሕ ጥቕምታት ኣለዋ፣ ብፍላይ ንቋንቋ ትመሃሩ ደልዩን ካልእ። እዚ ድማ ኣብ ካልእ ቪድዮ ክነቕርቦ ኢና። ትሪእዎም ዝደልዩ ግን ኣብ ኮመንት ግረፉልና and don't forget to subscribe. Now እዘን ተን ቀንዲ ናይ ሜታ AI tips and tricks እየን ነይረን። ካልእ ተወሳኺ ገለገለ ካብተን ሕቶታት ዝመፃና ድማ ብሓደ ክንምልሰ ኢና። ቀዳመይቲ ካብ ኣብ መጀመርታ ቪድዮ ዝጠቐስኳ ስእልታት ካብ ዝተፈላለየ ግሩፕ ካብ ካልእን ይመፀና እሞ ብምሉእ ድማ ኣብ ጋላሪ ናህና ሴቭ ይኸውን። በብሓደ ክንድምስስ ስለ ደይንደሊ ካብ ዋትሳፕ ወፂኡ ኣብ ጋላሪ ናህና ሴቭ ክኸውን ዘይንደሊ ከመይ ጌርና ንገብሮ ንርአ። ሕጂ ናብ ሴቲንግስ እንደ ክኣቱ መጀመርታ ናብታ ዋትሳፕ ተመሊሰ ኣለኹ። ኣነ ኣብ ኣይፎን ስለ ዘለኹ ሴቲንግስ ናተይ ብታሕቲ የማን ኩርናዕ ኣሎ። ድሕሪ ኣብ ኣንድሮይድ ዝኾነ ዓይነት ሳምሶንግ ኣለኹም ብላዕሊ የማን ወገን ሰለስተ ነጥቢ ትርእዩ ኢኹም። ሴቲንግስ ናትኩም ድማ ኣብኣ ክትህሉ። ስለዚ ሴቲንግስ ኣትየ ኣለኹ። ሴቲንግስ ድሕሪ ምእታወይ ኣብዛ ቻትስ ትብል ዘላ ኣብኣ ክኣቱ እየ። ድሕሪኣ "Save to photos" ትብል ዘላ ከጥፍኣ እየ። Right? ተወሊዓ እንተላ ዝኾነ ስእሊ ድመፀና ካብ ዝኾነ ግሩፕ ወይ ካብ ዝኾነ ሰብ ናብ ጋላሪ ናተይ ሴቭ ክኸውን እዩ። እዚ ግን ስለ ዘይደለናዮ ከጥፍኣ እየ። ድሕሪ ማለት ጥፊእናያ ዝኾነ ድመፀና ስእልታት ኣብ ዋትሳፕ ባዕሉ ይፀንሕ እሞ ግን ናብ ጋላሪ ኣይሰገርን እዩ። እዚኣ ሕጂ ሓንቲ ክንዝክራ ዘለና ነገር እንታይ ኣላ? እዞም ስእልታት እዚ ጥፊእናዮም ከለና እዞም ስእልታት መመፂኦም ኣብቲ ዋትሳፕ ናህና ይእከቡ እሞ ቦታ ናይ ሞባይልና ሙልእዋ እዮም። ነዚ ድማ ምልስ ኢልና "Storage and data" ድብል ኣሎ። "Storage and data" ኣብኡ ኣቲና "Manage storage" ትብል ኣብ ላዕሊ ክትመፀና። ኣብዛ "Manage storage" ትብል ኣቲና ዝኾነ ስእልታት ደየድልየና ወይ ቪድዮታት ደየድልየና ኣብኡ ዝፀንሐ ግን ናብ ጋላሪና ዘይሰገረ ቦታ ሒዝና ከይህሉ ቸክ ክንገብር ኣለና። ኣብዛ "Manage storage" ምስ ኣተኹ "Larger than 5 MB" ትብል ኣላ። እዞም ዓበይቲ ወይ ድማ ብዙሕ ቦታ ዝሕዙ ፋይላት እዮም እዚኦም። እዚኦም ኩሎም ርኤ በብሓደ ክድምስሶም እየ፣ እቶም ደየድልዩኒ ማለት እዩ። ወይ እውን ኩሎም ኣየድልዩን ኢለ ሰሌክት ኢለ፣ ሰሌክት ኦል ኢለ ንኩሉ ክድምስስ እየ። ሶ እቲ ስእልታት ወይ ዝኾነ ካብ ግሩፓት፣ ብፍላይ ካብ ግሩፓት ዝመፀና ነገራት ኣዝዩ ብዙሕ ክኸውን እዩ። ስለዚ ነዚ ኣብ ጋላሪ ንሕና ምዘይንደሊ እዛ ኣብ ቻት ኣቲና ሴቭ ቱ ፎቶ ዝብል ኣለና ነጥፋ። ካልኣይ ድማ ኣብ ስቶሬጅ ከድና ግን ቸክ ክንገብር ኣለና። ምክንያቱ ስእልታት ስቕ ኢሉ ኣብ ዋትሳፕ ናትና እከብ እሞ ቦታ ሒዘልና፣ ሞባይልና ድማ መሊኣት ኣለና። እንታይ ከም ድመልኦ ከዓ ንፁር ኣይከውን እዩ፣ ምክንያቱ ብጋላሪና ስለ ደየለ እዞም ስእልታትን ቪዲዮታት። እዛ ተቐዳሚት ሕቶ ነይራ። ካልኣይቲ ሕቶ ድማ ወላ ኦንላይን እንከለኹ ወይ እውን ሜሴጅ ተመፂኒ ኣንቢብዮ ከለኹ ከም ደየንበብክዎ ክኸውን ይደሊ ወይ ኦንላይን ከም ዘለኹ ዝኾነ ሰብ ክርኢ ኣይደልን እየ። ከመይ ገይረ እዚ ሴቲንግስ ይውልዖ ትብል ነይራ። እዚኣ ድማ ናብ ሴቲንግስ ክንኣቱ ኢና። ሕጂ እውን ኩሉ እዚ ኣብ ሴቲንግስ ኣቲና ኢና ንቕይሮ። ሶ ኣብ ሴቲንግስ ምስ ኣተኹ ፕራይቨሲ ክኣቱ እየ። ኣብዚ ፕራይቨሲ ምስ ኣተኹ ዝተፈላለየ ምርጫ ኣለኒ። ንኣብነት ላስት ሲን ኤንድ ኦንላይን፣ ኦንላይን ከም ዘለኹ ወይ ድማ መወዳእታ መዓስ ኦንላይን ነይረስ መን ክሪኦ የፍቅድ። እዚኣ ከዓ እታ ቀዳመይቲ ምርጫ ክሊክ ምስ ገበርኩዋ ንዓ ኤቭሪዋን፣ ኩሉ ሰብ ክሪኦ ይኽእል እዩ። ማይ ኮንታክትስ፣ እቶም ናተይ ኮንታክትስ ጥራሕ ክሪእዎ ይኽእሉ እዮም። ወይ እውን ማይ ኮንታክትስ ኤክሰፕት ትብል ኣላ። ኩሎም እቶም ናተይ ኮንታክትስ ብፍሉይ ገለገለ ሰባት ኦንላይን ከም ዘለኻ ክትርኢ ተደሊኻ እውን ከምኡ ትገብር ትኽእል ኢኻ። እዚኣ ድማ ማይ ኮንታክትስ ኤክሰፕት ምስ ፀቐጥካ ውሱናት ሰባት ትመርፅ እሞ እዞም ሰባት እዚኦም ኦንላይን ከም ዘለኻ ኣይርእዩን እዮም። ካልእ ሰብ ከም ኖርማል ክሪኦ እዩ ማለት እዩ። እዚኦም ውሱናት ሰባት እዚኦም ግን ኣይርእይዎን እዮም። ወይ እውን ኖባዲ ክትገብሮ ትኽእል ኢኻ። ኖባዲ ተጌርካ ከዓ ወላ ሓደ ሰብ ኦንላይን ከም ዘለኻ ኣይርእን እዩ፣ ወይ እውን መወዳእታ መዓስ ኦንላይን ነርካ እውን ክፈልጥ ኣይክእል። ኤቭሪዋን እንተኮይኑ ኩሉ ሰብ ክፈልጥ እዩ። ማይ ኮንታክትስ እንተኮይኑ እቶም ናትና ኮንታክት ወይ እቶም ኣብ ሞባይልና ተመዝጊቦም ዘለዉ ቁፅርታት ጥራሕ እዮም ክፈልጡ። ውሱናት ሰባት ክርእዩ ተደልየልና ከዓ ማይ ኮንታክትስ ኤክሰፕት ንብል። እዚኣ ሕጂ ላስት ሲን ኤንድ ኦንላይን እያ። ካብ ቀፂልና ፕሮፋይል ፒክቸር ኣሎ። ፕሮፋይል ፒክቸር ንሕና ዝኾነ ሰብ ከም ደይሪኦ ክንገብር ክንደሊ ንኽእል ኢና። ስለዚ ፕሮፋይል ፒክቸር መርፅ እሞ ኮድ ዝኾነ ሰብ ድዩ ክሪኦ ዝኽእል፣ እቶም ናተይ ኮንታክት ጥራሕ ድዮም ክሪእዎ ዝኽእሉ ወይስ ዋላ ሓደ ሰብ ክሪኦ እንደሊ ኢና ዝብል ከዓ ኣብዚ ሴቲንግስ ክንቅይሮ ንኽእል ኢና። ኤቭሪዋን፣ ማይ ኮንታክትስ ኤንድ ኤኒባዲ። ኦኬ፣ ካብዚ ቀፂልና እታ ስታተስ ትብል ዘላ ከዓ መወዳእታ ክንርኣ ኢና። ዝኾነ ዋትሳፕ ስታተስ ምስ ዘርጋሕና መን ክሪኦ ይኽእል? እዚኣ ድማ ኣብዚ መፂና ክንቆፃፀራ ንኽእል። ኣብ ስታተስ ምስ ኣተኹ መን ክሪእዎ ይኽእሉ? ማይ ኮንታክትስ እንተኢለ ኩሎም ኮንታክት ናተይ ክሪእዎ ይኽእሉ እዮም። ማይ ኮንታክትስ ኤክሰፕት እንተኢለ ውሱናት ሰባት ኣይክሪእዎን እዮም። ኩሎም ኮንታክት ናተይ ወይ ምዝጉባት ኣብ ቴሌፎነይ ክሪእዎ እዮም፣ ውሱናት ሰባት ግን ኣይክሪእዎን እዮም። ኦንሊ ሼር ዊዝ እንተኢለ እቶም መሪፀዮም ዘለኹ ክልተ ወይ ሰለስተ ሰባት ጥራሕ እዮም ክሪእዋ እታ ናተይ ስቶሪ። ግድን ክልተ ወይ ሰለስተ ዘይኮነ እቶም ዝኾነ መሪፀዮም ዘለኹ ማለት እዩ። ድሕር ማይ ኮንታክትስ ጥራሕ ኢለ ግን ዝኾነ ኣብ ናተይ ቁፅሪ ቴሌፎን ተመዝጊቡ ዘሎ ወይ ዝኾነ ኮንታክት ናተይ ክሪኦ ይኽእል እዩ። እዚኣ እታ ካልኣይቲ ነይራ። መበል ሳልሰይቲ ድማ ዝኾነ ስእሊ ብዋትሳፕ ክሰዱ ከለኹ እቲ ኳሊቲ ኣዝዩ ኣዝዩ ሕማቕ እናኾነ ወይ እውን እቲ ኳሊቲ ኣዝዩ እናጎደለ ከመይ ገይረ ብድሓሸ ኳሊቲ ይሰዶ ትብል ክንመልስ ኢና ማለት እዩ። ሕጂ ሓንቲ ክንዝክራ ደለና፣ ብዋትሳፕ ክንሰድድ ከለና ኩሉ ሻዕ ኮምፕረስ ስለ ድኸውን ወይ እውን ስለ ድንእስ ከም ሳይዝ ምእንቲ ብቐሊሉ ክስደድ እቲ ኳሊቲ ግድን እዩ ክጎድል። ግን ኣዝዩ ከም ደይጎድል ክንገብሮ ተደሊና ከመይ ጌርና ንገብሮ ክንርኢ ኢና። ስእሊ ዝኾነ ኳሊቲ ከይጎደለ ከምታ ድላታ ክስደድ ተደሊናዮ ብቴሌግራም ወይ እውን ድሓሸ ከዓ ብኢሜይል ክንሰዶ ይምረፅ። ሕጂ እቲ ስእሊ ብዙሕ ኳሊቲ ከይጎደለ፣ ብዙሕ ከም ደይረአ ወይ ከም ደይፍለጥ ኳሊቲ ከም ድጎደለ ክንሰዶ ተደሊና፣ ብፍላይ ናይ ውልቃዊ ስእሊ እንተኮይኑ ከመይ ጌርና ንሰዶ ክንርኢ ኢና። ስለዚ ኣብዛ ሴቲንግስ ኣትየ ስቶሬጅ ኤንድ ዳታ ትብል ኣላ። ኣብዛ ስቶሬጅ ኤንድ ዳታ ኣትየ ኣፕሎድ ኳሊቲ ትብል ኣላ። ንዓ ካብ ስታንዳርድ ኳሊቲ ዘላ HD ኳሊቲ ቀይራ እየ። HD ኳሊቲ ተቐይራ እያ ብድሓሸ ወይ ድነፀረ ኳሊቲ ክስደድ እዩ። ካልኣይ ድማ እቲ ድቕበል ዘሎ ሰብ ወይ እውን ንርእሰይ ክቕበል ከለኹ ዳውንሎድ ክትገብሮ ከላ ባዕላ እታ ሞባይል HD ኳሊቲ ወይ ብንፁር ኳሊቲ ኢኺ ዳውንሎድ ትገብርዮ፣ ብስታንዳርድ ኣይኮነስ ብHD ክብላ ክደሊ ከለኹ እዛ ኣውቶ ዳውንሎድ ኳሊቲ ትብል ኣላ HD ኳሊቲ ቀይራ እየ። እዘን ክልተ ምቕያር ድማ ዝሓሸን ዝነፀረን ስእሊ ክንሰድድን ዳውንሎድ ክንገብርን ወይ ክንቅበልን ንኽእል ኢና። ኦኬ፣ እዘን ገለገለ ካብተን ሕቶታት ኣብ ኮመንት ድመፃና መሊስና ኢና ኣለና። ዝያዳ መቐፀልታ ናይዛ ቪድዮ ወይ እውን ዝያዳ ሕቶታት ተለኩም ኣብ ኮመንት ግደፉልና። Thank you guys for watching. I'll see you in the next video.